በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚኣብሔር ዝፈጠሮም 20 ዓለማት መን መን እዮም? ብቤተ ክርስቲያንና ኣስተምህሮ መጽሐፍ ኣክሲማሮስ ከም ዝነግረና እግዚኣብሔር ኣምላክ 20 ዝተፈላለዩ ዓለማት ፈጢሩ። ነዚ ትምህርቲ እዚ ቅድሚ ምርኣይና ዝኸበርኩም ናይ ኣሌፍ ሚድያ ተኸታተልቲ፣ እዚ ትምህርቲ እዚ ናብ ኩሉ ንኽባጻሕ ላይክ፣ ሼርን ሰብስክራይብን ብምግባር ድጋፍኩም ኣይፈለየና። እግዚኣብሔር ዝፈጠሮም 20 ዓለማት ኣብ ኣርባዕተ ክፋላት ይኽፈሉ። እቲ ቀዳማይ ሓሙሽተ ዓለማተ መሬት፣ እቲ ካልኣይ ኣርባዕተ ዓለማተ ማይ፣ እቲ ሳልሳይ ክልተ ዓለማተ ንፋስ፣ እቲ ራብዓይ ድማ ትሽዓተ ዓለማተ ሓዊ እዮም። ነዚኣቶም ድማ ብሓባር እንትትድምርዎም 20 ይኾኑ። ብቐዳምነት እንሪኦ ሓሙሽተ ዓለማተ መሬት እዩ። ሓሙሽተ ዓለማተ መሬት ንብሎም ናይዛ ንነብረላ መሬት ኣካል እዮም። ዝተፈጠርዎ ድማ ካብ መሬት ወይ ድማ ካብ ሓመድ እዩ። እዞም ሓሙሽተ ዓለማተ መሬት እንብሎም ቀዳማይ ገነት፣ ካልኣይ ብሔረ ሕያዋን፣ ሳልሳይ ብሔረ ብፁዓን፣ ራብዓይ ንነብረላ ዓለም፣ ሓምሻይ ድማ በርባሮስ እዮም። ናይዞም ሓሙሽተ ዓለማተ መሬት ናይ ሓባር ሽም ድማ ዱዳሌብ ይበሃል። እቲ ብኻልኣይ ደረጃ እንሪኦ ድማ ኣርባዕተ ዓለማተ ማይ እዩ። ኣርባዕቲኦም ዓለማተ ማይ እንብሎም ቀዳማይ ሃኖስ፣ ካልኣይ ብላዕሊ እንሪኦ ሰማይ፣ ሳልሳይ ኣብ ምድሪ ዝርከብ ውቅያኖስ፣ ራብዓይ ትሕቲ መሬት ኮይኑ ንመሬት ዝተሸከመ ማይ እዮም። እዚኦም ብጠቕላላ በዝሖም ኣርባዕተ እዮም። ብሳልሳይ ደረጃ እንሪኦ ክፋል ዓለም ድማ ክልቲኦም ዓለማተ ንፋስ እዩ። ዓለማተ ንፋስ ክልተ እንትኾኑ፣ እቲ ቀዳማይ ንሃኖስ ዝተሸከመ ዘይናወጽ ንፋስ እንትኸውን፣ ሃኖስ ድማ ካብቶም ኣርባዕተ ዓለማተ ማይ ኢልና ዝጸዋዕናዮ እዩ። ንሃኖስ ዝተሸከመ ንፋስ ሽሙ ባቢል ተባሂሉ ይጽዋዕ። እቲ ካልኣይ ዓለመ ንፋስ ድማ እቲ ዝዓበየ ንፋስ እዩ። ካብ በርባሮስ ካብ ታሕቲ ጀሚሩ እዛ ንነብረላ ዓለም ዝተሸከመ እቲ ዝዓበየ ንፋስ እዩ። ናይዞም ክልተ ዓለማት ንፋስ ሓበራዊ መጸውዒኦም ድማ ኣዜብ ይበሃል። ኣዜብ ዝብል ሽም ናይዞም ክልተ ዓለማተ ንፋስ ሓበራዊ መጸውዒ እዩ። ኣብ መወዳእታ እንሪኦ ድማ ትሽዓተ ዓለማተ ሓዊ እዮም። ዓለማተ ሓዊ በዝሖም ትሽዓተ እንትኾኑ፣ ከምዚ ዝስዕብ ድማ ይትንተኑ። እቶም ሰለስተ ዓለማተ መላእኽቲ እዮም። ቀዳማይ ኢዮር፣ ካልኣይ ራማ፣ ሳልሳይ ኤረር ይበሃሉ። እቶም ተረፉ ሽዱሽተ ድማ ከምዚ ዝስዕብ ንገልጾም። ሰለስተ ዓለማተ መላእክት ምስ በልና፣ ራብዓይ ኢየሩሳሌም ሰማያዊት፣ ሓምሻይ ሰማይ ውዱድ፣ ሻድሻይ መንበረ ስብሃት፣ ሻውዓይ ጽርሃ ኣርያም፣ ሻምናይ ባህረ እሳት ወይ ድማ ሓዊ፣ ታሽዓይ ድማ ገሃነመ እሳት እዮም። እዞም ኩሎም ዝጸዋዕናዮም በዝሖም ተደሚሮም 20 እንትኾኑ፣ መጽሓፈ ኣክሲማሮስ ከም ዝነግረና፣ እግዚኣብሔር ኣምላክ ዝፈጠሮም 20 ዓለማት ነዚኦም ይመስሉ ነይሮም። ኣብ ቀጻሊ መደብና ካብዞም ሓሙሽተ ዓለማተ መሬት ሓደ ዝኾነ ኣዝዩ ዘደንቕን ዘገርምን ኣነባብራ ዝንበረሉ ብሔረ ብፁዓን ሒዝናልኩም ክንመጽእ ኢና። ነዚ ቻናል እዚ ንምዕባይ ሰብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር።